በስመ ስላሴ በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ሰላም እግዚአብሔር አምላክ ምስኩላትኩም ይኹን። ስድራ እግዚአብሔር አምላክ ከመይ ውዕልኩም? አነ እግዚአብሔር ይመስገን ክብሪ ይስፋሕ መድኃኔ ዓለም አቦይ ከምቲ ኣነ ጽቡቕ ዝወዓልክዎ ድማ ጽቡቕ ውዕልኩም ክትኮኑ ናይ ኩሉ ግዜ ተስፋይን ትምኒተይን እዩ አሜን። ስንክሳር ዘወርሃ ጉንበት ዕለት 4 ስንክሳር ድሰምዕ ዘንብብ ፍቅር ጎይታ ኣብ ልቡ ይዕንብብ ሓለዋን ጸሎትን ተራዳእነትን ናይ ቅዱሳን ድማ ይረክብ። ዝክረ ጻድቅ ለዓለም ይህሉ ዝኽሪ ናይ ጻድቅ ንዓለም ይዝነብር። ካብ ኩሉ ክፉእ ዘበለ ክትድሕኑ ንቅዱሳን ተማሕፀኑ አሜን። በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ወላዲተ አምላክ ቅድስት ድንግል ማርያም አደይ ኪዳነ ምሕረተይ ልሳን አንደበት ክነኒ እንኳዕ ናብ ናይ ጻድቁ አቡነ መልከ ጸዲቅ ዓመታዊ ናይ ዕረፍቲ በዓል ብሰላም አብጽሐና አሜን። አቡነ መልከ ጸዲቅ ንኢትዮጵያዊ ጻድቅ አቡነ መልከ ጸዲቅ ብዙሕ ሰብ ኣብ ሽዋ ወይ ከዓ ሜዳ ውሽጢ ዝርከብ ኣደናቂ ገዳሞም ይፈልጦም እዩ። እዚ ገዳም ብዕድመ ጸገብ ዛሮች ወይ ከዓ በኣግራብ ዝወቀበ ካብ ምዃኑ ሓሊፉ ብናይ ጻድቅ አቡነ መልከ ጸዲቅ ቃል ኪዳን ምኽንያት ኣብቲ ጎቦ ዝቕበር ኩሉ ኣካሉ ኣይፈርስን ኣይምሽምሽን። ናይዞም ጻድቅ ዜና ህይወቶም ከመይ እዩ እንተበሉ ከዓ አቡነ መልከ ጸዲቅ ኣብ ናይ ሽዋ ነገስታት ዘመን ነበሩ። ንንጉስ ዓምደ ጽዮን ናይ ቀረባ ዘመዱ እዮም። ናይ ጻድቅ ወለዲ ፍሬ ናይ ጻድቅ ናይ ኣቦና ፍሬ ወለዶም ድማ ወለዲ ፍሬ ጽዮንን ዓመተ ማርያምን ይበሃሉ። አቡነ መልከ ጸዲቅ ገና ኣብ ህፃንነቶም ናይ ስርዓተ መንግስቲ ኣጽኒዖም እዮም። ድሕሪኡ ናብ መምህር ኣትዮም ብሉይ ኪዳንን ሓዲስ ኪዳንን ተማሂሮም ምስ ወድኡ ነዚ ዓለም ንዒቆም ካብ ኣከባቢ ቤተ መንግስቶም ጠፊኦም ናብ ኣቡነ ኣሮን መንክራዊ ከይዶም ምንኩስና ተቀበሉ። እዚ ነገር ኣብ ቤተ መንግስት ኣከባቢ ምስ ተሰምዐ ወለዱ ኣልቀሱ። አቡነ ኣሮን ከዓ ተኸሲሶም ነበሩ እሞ እዚ ግን ብእግዚአብሔር ፍቃድ ስለ ዝነበረ ንአቡነ መልከ ጸዲቅ መልአክ እንዳመርሐ ኣምጺኡ ሕጂ ገዳሞም ኣብ ዘሎ ሽዋ ወይ ከዓ ሜዳ ኣብጽሖም። ኣብኡ ከዓ ንእሽቶ በዓቲ ሰሪሖም ንዘመናት ብተጋድሎ ነበሩ። እታ በዓቲ ከዓ ደብረ መድኃኒት ትበሃል። እዞም ጻድቅ ካብ ጾምን ጸሎቶምን ዝተረፈ ዓርቢ ናይ ጎይታና ኢየሱስ ክርስቶስ ሕማማት ብምዝካር ዝባኖም 300 ጊዜ ይገርፉ። ንደቂ መዛሙርቶም ከዓ ግረፉኒ ይብልዎም ነበሩ። ሓደ ጊዜ ከዓ ኢዶምን እግሮምን ብዓበይቲ ሽንካራት ሸንኪሮም ደሞም ክፈስስ ተረኽበ። ኣብ መጨረሽታ አቡነ መልከ ጸዲቅ ንጎይታ አምላክ ንጎይታና ኢትዮጵያ መሓረለይ በልዎ እሞ ጎይታናን አምላኽናን ኢየሱስ ከዓ መለሰ። ብስምካ ዝኣመነ ብቃል ኪዳንካ ዝተማሕፀነ ንገዳምካ ዝተሳለመ ክምሕረልካ እየ በሎም። አቡነ መልከ ጸዲቅ ከዓ ብዙሕ ተኣምራት ሰሪሖም በዛ መዓልቲ እዚያ ኣዕረፉ። አቡነ ኣምሃ ኢየሱስ ከዓ ብክብሪ ገኒዞም ኣብ ውሽጢ በዓቶም ቀበርዎም። ኣምላኽና እግዚአብሔር ካብ ናይ አቡነ ጻድቅ መልከ ጸዲቅ በረከት ይክፈለና አሜን። በረከቶም ይሕደረና። ጉንበት 4 ዝኽበሩ ዓመታዊ ናይ ቅዱሳን በዓላት ድማ አቡነ መልከ ጸዲቅ ካህን ኢትዮጵያዊ ጻድቅ፣ አባ ዮሐንስ ሊቀ ጳጳሳት፣ ቅዱሳን ሶሲማና ሮዳ ሰማዕታት፣ ናይ ዓቢ ፊቅጦር ተኸተልቲ ዝነበሩ። ወርሓዊ በዓላት ድማ ቅዱስ ዮሐንስ ወልደ ነጎድጓድ ወንጌላዊ፣ ቅዱስ እንድርያስ ሐዋርያ፣ ቅዱስ ሶፊያ ሰማዕት፣ ቅዱስ ዮሐንስ ዘሃራቅሊ ሰማዕት፣ ቅዱሳን አብርሃ ወአጽብሃ። ኣብ ማእከልኩም ዝጸበቦ እንተሎ ይጸልይ፣ ሕጉስ እንተሎ ከዓ ይዘምር። ኣብ ማእከልኩም ዝሓመመ እንተሎ ንመራሕቲ ቤተ ክርስቲያን ይጸውዕ። ንሳቶም ከዓ ብስም ጎይታና አምላኽና ኢየሱስ ብዘይቲ እናቐብኡ ይጸልይሉ። እታ ብእምነት ዝተገብረት ጸሎት ድማ ነቲ ሕሙም ከተሕውዮ እያ፣ ጎይታ እውን ከተንስኦ እዩ። ሓጢኣት ገይሩ እንተኾይኑ እውን ክሕደገሉ እዩ። እምበኣርሲ ምእንቲ ክትሓውዩ ንሓድሕድኩም ሓጢኣትኩም ተናዘዙ፣ ምእንቲ ንሓድሕድኩም እውን ጸልዩ። ጸሎት ጻድቅ ብግብራ ብዙሕ ተስልጥ እያ ይብል ራእይ ምዕራፍ 5 ፍቕዲ 13። በረኸቶም ይሕደረና አሜን። ከምኡ ድማ 5 ጉንበት በስመ አብ ወወልድ መንፈስ ቅዱስ አሃዱ አምላክ አሜን። 5 ገንበት አቡነ ገብረ መንፈስ ቅዱስ
በረከት ረድኤት ናይ አቡነ ገብረ መንፈስ ቅዱስን ናይ ቅዱስ ኤርምያስን ምስኩላትና ይኹን አሜን። ቅዱስ ኤርምያስ ዓቢ ነቢ ቅዱስ ኤርምያስ ካብ ዓበይቲ ነቢያት ሓደ ክኸውን ከሎ ቅድሚ ልደተ ክርስቶስ ብ600 አከባቢ ዝነበረ ነቢ እዩ። አቡኡ ኬልቅዩ ይበሃል። ካብ ካህናት እስራኤል ሓደ ዝነበረ እዩ። እግዚአብሔር ንኤርምያስ ዝጸውዖ ገና ብህፃንነቱ እዩ። ካብ ናይ አዴኻ ማህፀን ከይወፃእኻ መረፅኩኻ ወደስኩኻ ኢሉ እውን ብጋህዲ መስከረሉ ኣብ ናይ ኤርምያስ ምዕራፍ 1 ፍቕዲ 5 ንረኽቦ። ካብ ቅዱሳን ነቢያት ከም ኤርምያስ ዝተሳቀየን ዝበኸየን የለን። ካብ ሰብአ ዘመናት ንላዕሊ ስለ ወገኑ ስለ ዝበኸየ ሊቃውንቱ ነቢየ ብካይ በዓል ንብዓት ነቢ ይብልዎ። እቲ ዘመን ዘመነ ኃጢአት፣ ዘመነ ዓጸባ፣ ዘመነ መከራ ነበረ። እስራኤላውያን ምስ መራሕቶም ምስ በዓል ሴዴቅያስ ብክፍኣት ተሓባቢሮም ነበሩ እሞ ንኤርምያስ ኣይሰምዕዎን። ካብዚ ሓሊፎም ደኣ ኣብ ውሽጢ ክፉእ ቦታታት ኣሲሮም ኣሳቀይዎ እምበር። እግዚአብሔር ግን ብኢትዮጵያዊ አቤሜሌክ ገይሩ ካብ መከራኡ ኣድሓኖ። ዝተሰበኸሎም ናይ ንስሓ ጻውዒ ስለ ዘይሰምዑ ስልምናሶር ዝበሃል ናይ ኣህዛብ ንጉስ መጺኡ ነቶም 10 ነገድ ማሪኹ ብ722 ኣሶር ወይ ከዓ ነነዌ ኣውረዶም። ድሕሪኡ ከዓ ብሓልየቱ ዝተፈጥረ ናይ ባቢሎን ንጉስ ምእንቲ ክማርኾም ናብቶም 2 ነገድ ኢየሩሳሌም በጽሐ። ኤርምያስ ግን ናብቲ ዳር ወፂኡ ስለ ኢየሩሳሌም ስለ እግዚአብሔር ቤተ መቅደስ አልቀሰ። ናይ ቤተ መቅደስ ንዋያት ፍርቁ ንምድሪ ሓደረ ሃባ እሞ ሓብኣቶ ነዚ ተዛረቦ ኣይተርፍን እዩሞ ንጉስ ናቡከደነጾር ንፍርቆም ቀቲሉ ንፍርቆም ማሪኹ ንኢየሩሳሌም ከዓ ኣቃጺሉ ንኣህዛብ መላገጽቲ ገይሩ ኣብ 586 ናብ ባቢሎን ኣውረዶም። ንጉስ ኤርምያስ ግን ትሩፋት ካብ መከራ ዝተረፉ ሒዞሞ ናብ ግብፂ ወረዱ እምበር ኣይተማረኸን። ኣብኡ ከዓ ተኣምራት ገይሩ ንኣራዊት ኣጥፍኦም። ቁሩብ ጸኒሑ ግን ሓቀኛ ኣቦ ነቢ መምህርን ስለ ዝኾነ ናብ ህዝቡ ናብ ባቢሎን ወረደ። ኣብኡ ከዓ ትንቢት እንዳተዛረበ ነቶም ህዝቡ ከዓ ድሕሪ 70 ዓመታት ናብ ሃገሮም ንኽምለሱ እንዳምሃሮም ኣብ ባቢሎን ጸንሐ። ብዘይ በደሉ ከዓ ኣብ መከራኦም ተኻፋሊ ኾነ። 70 ዘመን ምስ ተፈጸመ እግዚአብሔር ከም ቃል ኪዳኑ ብኤርምያስ መራሒነት እስራኤላውያን ኢየሩሳሌም ተመለሱ። ሕጂ እውን ክፍኣቶም ክገድፉ ፈቃደኛታት ስለ ዘይነበሩ ኤርምያስ ገሰጾም። በዚ ተበሳጭዮም ክወግርዎ፣ ክወቕዕዎ፣ ክሃርምዎ ክብሉ ጸጋ በዚሕሉ ምስጢር ሰፊሕሉ ስለ ዝነበረ ግን ስጋዊ ስለ ናይ ክርስቶስ ናይ ምድሓን ስራሕ ኣምሊኡን ኣጉሊሑን ትንቢት ተዛረበ። ንሶም ግን ልቦናኦም ሓዊሮም ስለ ዝነበሩ ኤርምያስ እዩ ኢሎም እምኒ ኣብ ልዕሊ እምኒ ክሃርምዎ ወዓሉ። ጸኒሑ ግን ኤርምያስ ብነብሱ ገለጸሎም እሞ ስለኦም ክብል ከዓ 70 ዘመን ዝበኸየን ካልኣይ ዘይብሉ ኣቦኦም ወጊኦም ቀተልዎ። ዓቢ ነቢ ቅዱስ ኤርምያስ 52 ምዕራፋት ዘለዎ ሓረግ ትንቢት ተዛረበ፣ ጸሓፈ። ዜና ህይወቱ ካብ ናይ ባዕሉ ካብ ናይ ትንቢት መጽሓፍ ብተወሳኺ ዝተረፈ ኤርምያስ ኣብ መጽሓፈ ባሮክ፣ ኣብ ገድለ ኤርምያስ፣ ኣብ ዜና ብፁዓን፣ ኣብ መጽሓፈ ስንክሳር እውን ተጻሒፉ ኣሎ። ሕያዋይ እግዚአብሔር ኣምላኽና ብናይ ኣቦና ኤርምያስ ኣማላድነት ሃገርና ካብ ጥፍኣት ህዝባ ካብ ስደትን ካብ መቕዘፍትን ይሰውረና ኣሜን። ግንቦት 5 ዝንበቡ ዓመታዊ ናይ ቅዱሳን በዓላት ከዓ ቅዱስ ኤርምያስ ነቢ ካብቶም ዓበይቲ ነቢያት ዝኾነ ሓደ። ወርሓዊ በዓላት ድማ ቅዱስ ጴጥሮስ ሊቀ ሐዋርያት፣ ቅዱስ ጳውሎስ ሐዋርያ፣ አቡነ ገብረ መንፈስ ቅዱስ፣ ቅዱስ ዮሐኒ ኢትዮጵያዊ፣ ቅዱስ አሞኒ ዘነሒሳ። ኢየሩሳሌም ኢየሩሳሌም አንቲ ንነቢያት እትቐትሊ ነቶም ናባኺ ዝተለኣኹ ብእምኒ እትቕጥቅጢ ደርሆ ንጨቓዊታ ኣብ ትሕቲ ኣኽናፋ ከም እትእክቦም ክንደይ ንደቂኺ ክእክቦም ዘይደለኹ ንስኺ ግን ኣበኺ ደጊም ብስም እግዚአብሔር ዝመጽእ ብሩኽ እዩ ክሳዕ እትብሉ ካብ ሕጂ
أي كترئنن يخم أمو إنه بيتكم عانيو كترفيو أبلكم ألخو بيبل ماتيوس معرف إسران سلستن كافقدي سلاسان شوعتن كسب سلاسان شوعتن يبل بركة قدسان مسكلاتنا يوحل كافقر قدسان أي فلينا سنكسار دسمع زنبب فقر قويتا أولب ويعنبب آمين آمين ولو كل ملائكة سماي زود غزنة أبا كل قال كون فيدل زنت أبكو بأفا قدسان تقوها الملائكة تتعرم لي آمين وآمين ولو كل ملائكة سماي أبونا زبسمايات يتقدس اسمك تمسع منجستك ويكون فقادك بكما بسماي كما هو بمدر سيساينا زلال ألتنا هذا اليوم هدق لنا عبسانا وجقعينا كما نهناني نهدق لزا عبس لنا إتابع عنا أجزاء استمسوت الله تنانا وبالهنا ان كل اوكي اسم زيك يئت منجست هايلو سبحات العالم عالم آمين بسلام قدس جبريل ملاك أوزت يا مرام سلام لشي دنجل بهلناتي ودنجل بسقاتي إما زيابر صباح سلام لشي بروك أنت مانس وبروك فراكرسكي تفاسي فتيت أو مريم ملتا تأقا ملتا وداسي ملتا مقص ملتا كله أجزاور مسليك سعالي وسألي مهرتا بنتي أنا مهرتا كل عالم هذا فكر ولتشي يسوس كريسوس كما يسرى لنا تعاوني تماهي تسنى بك تماهي تسنى بكرانشي سبات لإግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን አሜን ለይኩን።